ሓያሎ ካብቶም ፕሬዚደንት ሕቡራት መንግስታት ኣሜሪካ ኮይኑ ተመሪጹ ዘሎ ዶናልድ ትራምፕ ኣብ ካቢነ ሚኒስተራቱ ዝሓጸዮም ንዋይት ሃውስ ዝተሓርዩ ሰበ ስልጣን ዕላማ ምፍርራሕ መጥቃዕቲ ቦምባ ከም ዝኾኑ ተሓቢሩ። FBI ብዙሕ ምፍርራሕ ቦምባ ይግበር ከም ዘሎ ኣፍልጦ ከም ዘለዎ ድማ ገሊጹ ኣሎ። ዶናልድ ትራምፕ ንክፍልታት ምክልኻል፣ ኣባይቲ፣ ሕርሻን ዕዮን ክመርሑ ዝሓረዮም ብውሕዱ ትሽዓተ ሰባት፣ ከምኡውን ውድብ ሕቡራት ሃገራት ኣምባሳደር ኣሜሪካ ኮይኑ ክሰርሕ ኣብ ልዕሊ ዝተመረጸን ካልኦትን ምፍርራሕ ተፈጺሙ ኣሎ። ፖሊስ ነቲ ብሰሉስን ረቡዕን ዘጋጠመ ፍጻመታት ይምርምሮ ከም ዘሎ ተገሊጹ። ወሃቢት ቃል ምስግጋር ምምሕዳር ዶናልድ ትራምፕ ካሮሊን ሊቪች፣ እቶም ብትራምፕ ዝተመዘዙ ኣብ ልዕሊ ህይወቶምን ምስኦም ናይ ዝነብሩ ኣባላት ስድራ ቤቶምን ዓመጽ ብዝተመልኦን ዘይኣሜሪካዊ ስነ ምግባርን ስግኣታት ዕላማ ኮይኖም ኢላ። ንሳ ኣኽበርቲ ሕጊ ንውሕስነት እቶም ሕጹያት ብቕልጡፍ ስጉምቲ ወሲዶም ኣለዉ ኢላ። ፕሬዚደንት ትራምፕ መርኣያና ስለ ዝኾነ ሓደገኛ ተግባራት ምፍርራሕን ዓመጽን ኣይክዕንቅፈናን እዩ ክትብል እውን ተዛሪባ ኣላ። ሌቪት ይኹን FBI ሽም ናይቶም ዕላማ ምፍርራሕ ዝኾኑ ሰበ ስልጣን ግን ኣይጠቐሱን። ትራምፕ ኣብ ውድብ ሕቡራት ሃገራት ኣምባሳደር ኣሜሪካ ክትከውን ዝሰመያ ኤሊስ ስቲፋኒክ ንመጀመርታ ግዜ ገዝኣን ስድራኣን ዕላማ ምፍርራሕ ቦምባ ከም ዝኾነ ገሊጻ እያ። ቤት ጽሕፈታ ኣብ ዘውጽኦ መግለጺ ድማ እታ ኣባል ኮንግረስ ብዛዕባ እቲ ስግኣት ዝተነግራ ምስ በዓልቲ ቤታን ወዲ 3 ዓመት ወዳን ካብ ዋሽንግቶን DC ናብ ኒውዮርክ ንመዓልቲ ምስጋና ብመኪና እናተጓዓዘት እንከላ ከም ዝኾነ እውን ተገሊጹ ኣሎ። ሕጹይ ጸሓፊ ምክልኻል ኣሜሪካ ፒት ሄግሰት እውን ካብታ ኣባል ኮንግረስ ቀጺሉ ዕላማ ከም ዝተገብረ ኣረጋጊጹ እዩ። ረቡዕ ንግሆ መፈራርሒ ከም ዝበጽሖ ኣብ ትዊተር ዝሓበረ ሄግሰት፣ ፕሬዚደንት ትራምፕ ከገልግል ጸዊዑና ኣሎ፣ እዚ ድማ ክገብሮ እየ ኢሉ። ኣብ እዋን ጎስጓስ ምርጫ ካብ ክልተ ፈተነ ቅትለት ዝደሓነ ዶናልድ ትራምፕ ካብቶም ኣብዚ እዋን መፈራርሒ ደወል ዝበጽሖም ዘሎ ሰባት ከም ዘይኮነ ምንጭታት ኣኽበርቲ ሕጊ ንማዕከናት ዜና ኣሜሪካ ሓቢሮም ኣለዉ። ኣብዚ ቀረባ እዋን ሓደ ውልቀ ሰብ ዳርጋ መዓልታዊ ንትራምፕን ስድርኡን ክቐትል እየ ኢሉ ዘፈራርሕ ቪድዮታት ብምልጣፉ ኣብ ቀይዲ ከም ዝኣተወ ሰበ ስልጣን ኣሪዞና ገሊጾም። ካብቶም ኣብዚ ሰሙን ምፍርራሕ ዝበጽሖም ዘሎ ሰበ ስልጣን ዋላ ሓደ ብምስጢራዊ ኣገልግሎት ኣሜሪካ ሓለዋ ከም ዘይግበረሉ ጸብጻባት ማዕከናት ዜና ይሕብሩ። ትራምፕ ኣመሓዳሪ ኣጀንሲ ሓለዋ ኣከባቢ ክኸውን ዝሓረዮ ሊ ዜልዲን እውን ዕላማ ከም ዝተገብረ ዘረጋገጸ ኮይኑ፣ ንፍልስጤም ዝድግፍ ቴማ ዘለዎ መልእኽቲ እውን ናብ ገዝኡ ከም ዝተለኣኸ ሓቢሩ። ፕሬዚደንት ኣሜሪካ ጆ ባይደን ብዛዕባ እቶም ፍጻመታት መብርሂ ከም ዝተዋህቦ ዋይት ሃውስ ኣብ ዘውጽኦ መግለጺ ሓቢሩ ኣሎ። ባይደን ኣስዒቡ፣ ዋይት ሃውስ ምስ ኣኽበርቲ ሕጊ ፈደራልን ጉጅለ ናይቲ ዝተመርጸ ፕሬዚደንትን ርክብ ኣለዎ፣ ነቲ ኩነታት ድማ ብቐረባ ይከታተሎ ኣሎ ኢሉ። ኣብ መንጎ ፈደራላዊ መንግስቲ ሶማልያን ዞባ ጁባላንድን ዘሎ ወጥሪ እናገደደ ኣብ ዝመጻሉ ዘሎ እዋን፣ ማእከላይ መንግስቲ ሶማልያ ንፕሬዚደንት ጁባላንድ ናይ ማእሰርቲ ትእዛዝ ኣውጺኡ። ኣብ ተመሳሳሊ እዋን ድማ መንግስቲ ጁባላንድ ንፕሬዚደንት ሶማልያ ሓሰን ሼክ ማሕሙድ ኣብ ትሕቲ ቀይዲ ንኽኣቱ ናይ ማእሰርቲ ትእዛዝ ኣውጺኡ ኣሎ። ኣብ ርእሰ ከተማ መቓዲሾ ዝርከብ ቤት ፍርዲ ንፕሬዚደንት ጁባላንድ ኣሕመድ ማዶቤ ብኽድዓት ሃገር ከሲሱ እዩ ናይ ማእሰርቲ ትእዛዝ ኣመሓላሊፉሉ ዝርከብ። ላዕለዋይ ቤት ፍርዲ ጁባላንድ ብወገኑ ንፕሬዚደንት ሶማልያ ሓሰን ሼክ ማሕሙድ ቅዋም ብምጥሓሱን ናዕቢ ኣለዓዒሉን ብዝብል ክሲ ኣብ ትሕቲ ቀይዲ ክኣቱ እዩ ንሱ እውን ናይ ማእሰርቲ ትእዛዝ የሕሊፉ ዘሎ። በዚ ድማ ኣብ መንጎ ፈደራላዊ መንግስቲ ሶማልያን ዞባ ጁባላንድን ከቢድ ወጥሪ ተላዒሉ ምህላዉ ይግለጽ ኣሎ። ብመሰረት ፈደራል መንግስቲ ሶማልያ ኣውጺእዎ ዘሎ ናይ ማእሰርቲ ትእዛዝ፣ ኣዛዚ ሃገራዊ ፖሊስ ሶማል ንፕሬዚደንት ጁባላንድ ኣሕመድ ማዶቤ ኣብ ትሕቲ ቀይዲ የእትዩ ናብ ቤት ፍርዲ ከቕርቦ ትእዛዝ ተዋሂብዎ ዘሎ ኮይኑ፣ ኣብቲ ቀሪብሉ ዘሎ ክስታት ድማ ማዶቤ ኣንጻር ሃገራዊ ሓድነትን ልኡላውነትን ሶማልያ ገበናት ፈጺሙ ዝብል እዩ። ብጀካዚ ማዶቤ ብኽድዓት ሃገር፣ ምስጢራዊ ሓበሬታ ንኻልኦት ሃገራት ብምሃብ ኣንጻር ሕገ መንግስትን ሕግታት እታ ሃገርን ምንቅስቓስ ዝብሉ ክስታት እውን ቀሪቦምሉ ኣለዉ። ምኽንያት ናይዚ ኣብ መንጎ መንግስቲ ፈደራልን ሓውሲ ርእሰ ምምሕዳር ጁባላንድን ተፈጢሩ ዘሎ ምስሕሓብ፣ መንግስቲ ፈደራል ኣብ ክንዲ እቲ ኣብታ ሃገር ቅድሚ ሕጂ ክስርሓሉ ዝጸንሐ ፕሬዚደንት ንምምራጽ ዝግበር ዝነበረ ቀቢላዊ ኣሰራርሓ፣ ብቐጥታ ህዝቢ ፕሬዚደንት ንኽመርጽ ውሳነ የሕልፍ ብምህላዉ እዩ። መራሕቲ ጁባላንድ እዚ ውሳነ ሕገ መንግስቲ እታ ሃገር ዝጥሕስ ምዃኑ ብምጥቃስ፣ ኣብቲ ዞባኦም ፕሬዚደንታዊ ምርጫ ኣካይዶም፣ ኣሕመድ ማዶቤ ቅድሚ ገለ መዓልታት ንሳልሳይ ግዜኡ ፕሬዚደንት ኮይኑ ተመሪጹ እዩ። ነዚ ናይ ማእሰርቲ ትእዛዝ ስዒቡ ድማ ብቴሌቪዥን ጁባላንድ ኣብ ዝወጸ መግለጺ፣ ፕሬዚደንት ፈደራላዊ መንግስቲ ሶማልያ ሓሰን ሼክ ማሕሙድ ናይ ማእሰርቲ ትእዛዝ ተዋሂብዎ ኣሎ ካብ ምባል ሓሊፉ፣ ብኸመይ ንፕሬዚደንት ሶማል ሓሰን ሼክ ማሕሙድ ኣብ ትሕቲ ቀይዲ ከእትውዎ እዮም ኣይገለጹን ኣለዉ። ኣብ 2012 ፕሬዚደንት ጁባላንድ ኮይኑ ኮይኑ ዝተመርጸ ማዶበ፣ ዝሓለፈ ቀረባ መዓልታት ንሳልሳይ ግዜኡ እዩ ፕሬዚደንት ናይቲ ብርእሰ ምምሕዳር ዝካየድ ጁባላንድ ኮይኑ ዝተመርጸ። እዚ ሕጂ ዘሎ ሓደገኛ ወጥሪ ከኣ ናብ ግጭት ማዕቢሉ፣ ንሶማል ናብ ዘየድሊ ኲናት ሓድሕድ ከየምርሓ እዩ ዝስጋእ ዘሎ። ዲፕሎማስያዊ ዝምድና ኤርትራን ኢትዮጵያን ከም ናይ ቀደም ከም ዘየለን ተዳኺሙ ከም ዘሎን ኣምባሳደር ኤርትራ ኣብ ደቡብ ሱዳን ዮሃንስ ተኽለሚካኤል ገሊጹ። እዚ ኣምባሳደር ነዚ ዝገለጸ ምስ ዩቱብ ቻነል ኤምባሲ ኤርትራ ኣብ ብሪጣንያ ኣብ ዝገበሮ ዘይተለምደ ቃለ መሕትት ኮይኑ፣ እቲ ነቲ ቃለ መሕትት ዝሓዘለ ቪድዮ ግን ድሕሪ ቁሩብ ሰዓታት ከም ዝተደምሰሰ ይግለጽ ኣሎ። ንልዕሊ ክልተ ዓሰርታት ዓመታት ዲፕሎማስያዊ ርክበን ተባቲኹ ዝጸንሐ ኤርትራን ኢትዮጵያን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ስልጣን ምስ መጸ ተመሓይሹ እዩ ጸኒሑ። ይኹን እምበር፣ ድሕሪ ምፍራም ስምምዕ ፕሪቶርያ፣ እቲ ዝነበረ ዝምድና ክብተኽ እንከሎ፣ ብክልቲኦም ወገናት ድማ ብዛዕባ ዝምድና ብዝምልከት ወግዓዊ መግለጺ ኣይተዋህበን። እዚ ይኹን እምበር፣ በረራ መንገዲ ኣየር ኢትዮጵያ ናብ ኤርትራ ምቁራጹ፣ ከምኡ ድማ መስመር ቴሌፎን ኤርትራ ኢትዮጵያ ምቁራጹ፣ እቲ ዝምድና ከምቲ ድሕሪ 2018 ዝነበሮ ጽቡቕ ከም ዘየለ ክግለጽ ጸኒሑ እዩ። ኣምባሳደር ኤርትራ ኣብ ደቡብ ሱዳን ዮሃንስ ተኽለሚካኤል ድማ፣ ዝምድና ኤርትራን ደቡብ ሱዳንን ኣብ ጽቡቕ ደረጃ ኣሎ ድሕሪ ምባል፣ ምስ ኢትዮጵያ ዘሎ ዝምድና ግን ከም ቀደሙ ኣይኮነን ክብል እዩ ተዛሪቡ። እቲ ኣምባሳደር ነቲ ኣብ መንጎ ኤርትራን ኢትዮጵያን ዘሎ ዝምድና የበላሽዎ ከም ዘሎ ንዝኸሰሶ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ እቲ ቆልዓ ክብል እውን ገሊጽዎ እዩ። ሕጂ እቲ ሓደ ጸገም ዘሎ እንታይ እዩ? እዚ ናይ ኣራት ኪሎ ቆልዓ ዝፈጥሮ ጸገማት እዩ። ነቲ ኣብ መንጎ ህዝብታት ኤርትራን ኢትዮጵያን ክህሉ ዝግብኦ ዝምድናታት ክቖትሎ እዩ ዝሰርሕ ዘሎ ኢሉ። ብተወሳኺ እዚ ናይ ኤርትራ ኣምባሳደር ኣብ ደቡብ ሱዳን ኣብ መግለጺኡ፣ ህዝባዊ ግንባር ካብ ኢትዮጵያውያን ንላዕሊ እዩ ብዛዕባ ሓድነት ናይ ኢትዮጵያ ዝሓስብን ዝሰርሕን እውን ኢሉ። እዚ ኣምባሳደር ብዛዕባ ውሽጣዊ ኩነታት ኢትዮጵያ ኣመልኪቱ እውን መግለጺ ዝሃበ ኮይኑ፣ ሕጂ ዘየለ ሕልምታት ክጭበጥ ዘይክእል ንዝሓለፈ 80 ዓመታት ዝረብረብሉ ጉዳይ ሕጂ ተመሊሱ ድሕሪ እዚ ናጽነት ናይ ኤርትራ ኣብ ዘየድሊ ነገር ክኣቱ ዝፍትን ዘሎ ንኹሉ እቲ ዞባ ኣዘራሪብዎ እዩ ዘሎ። በዚ ኢልካ በቲ ግን ኣብ ውሽጢ ኢትዮጵያ ዘሎ ኩነታት ክቆጻጸሮ ስለ ዘይከኣለ ስዕረቱ ኣብ ዝቐረበ እዋን ክረጋገጽ እዩ ዝብል ናተይ ውልቃዊ ርእይቶ እዩ። እቲ ሃገር ብቐረባ ስለ ዝከታተሎ ዳርጋ ኩሉ ነገር ካብ ቁጽጽሩ ወጻኢ እዩ ዝኸይድ ዘሎ። ስለዚ ብኡ መጠን ከኣ ነቲ ዞባ ይጸልዎ ኣሎ ማለት እዩ። እቲ ቆልዓ ናይ ኣራት ኪሎ ነዚ ከባቢ ሓሚስዎ እዩ። ሓማሚስዎ ጥራይ ዘይኮነ ዘሎ፣ ብሓጺሩ ነታ ሃገር ብሕልሚ ናይ ወጋሕታ ሰዓት 4 እዩ ከመሓድራ ዝፍትን ዘሎ። ኢትዮጵያ ዝኣክል ሃገር ብሕልሚ ናይ ወጋሕታ ከተመሓድር ምፍታን ከኣ ውጽኢቱ እዚ ንርእዮ ዘለና እዩ ዝኸውን ማለት እዩ ብምባል ተዛሪቡ። ዝበዝሕ ግዜ ናይ ወጻኢ ሃገር ዝምድናታት ከምኡ ድማ ብፍላይ ምስ ናይ ኢትዮጵያ ብዝተሓሓዝ ብመንገዲ ኣምባሳደራት ኮነ ብመንገዲ ተራ ሰበ ስልጣን መግለጺ ክትህብ ዘይትረአ ኤርትራ፣ እዚ ኣምባሳደር ኣብቲ ብመንገዲ ዩትዩብ ዝተገብረሉ ቃለ መሕተት ሳሕቲ ዝረአ ዘሎ ኩነታት ዝገልጽ ሰፊሕ መግለጺ ሂቡ። ይኹን እምበር እቲ ምስ ኤምባሲ ሜድያ ዝተገብረ ቃለ መሕተት ድሕሪ ሓደ መዓልቲ ካብቲ ዝተዘርግሓሉ ቻነል ዝተኣልየ ኮይኑ፣ እቲ ቃለ መሕተት ስለምንታይ ከም ዝተኣልየ እውን ዝተዋህበ ሓበሬታ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።